ሰላም ብሩኻት፣ ከመይ ቀኒኹም? ጸጋ ጥዕናኹም ብኹሉ ወገን ደሓን ክትህልዉ ተስፋ ገብር። ብዛዕባ ምሕረት ኣምላኽ ንኹሉ፣ ብኹሉ፣ ኣብ ኩሉ ቀዳማይ ክፋል ኣብ ዝሓለፈ ግዜ ሕሊፈ ኣለኹ እሞ፣ እቲ ዝተረፈ ካልኣይ ክፋል ሕጂ ብዛዕባኡ ክንመሃር ኢና። እግዚኣብሔር ተመስገነ ይኹን። በዚ ቃል እዚ ኣምላኽ ይባርኩም። ኣብቲ መወዳእታ ሓደ ደቂቕ ክተርፎ ከሎ ድማ ንሕሙማት፣ ንጭኑቓት፣ ብኣምላኽ ተስፋ ዝገብሩ ኣሚኖም እግዚኣብሔር ይኽእል እዩ፣ ብመንፈስ ቅዱስ ናባይ መጺኡ ናይ ስሙ ሓይሊ፣ ናይ ደሙ ምሕረት ኣብ ልዕለይ ክገብር ይኽእል ዝብል ዓቢ ንእሽቶ ኩሉ ብዘየገድስ መን ምዃንካ እግዚኣብሔር ረዳኢ እዩ። ሰማይን ምድርን ዝመልአ ኣብቲ ዘለኻዮ ኣሎ እሞ ብእምነት ተጸበ። ኣብቲ ዝሕመኩም ኢድኩም ኣንብሩ ክብል ከለኹ፣ ዘይቲ እንተለኩም ጽቡቕ ተዘይብልኩም ድማ ብዘየገድስ እምነት ኣብ ቅድሚ ኣምላኽ ይሃለኹም እሞ ክፍውሰኩም እዩ። እምበኣር ምሕረት ኣምላኽ ንኹሉ፣ ብኹሉ፣ ኣብ ኩሉ ብዝብል ክንመሃር ኢና። ንጸሊ። ቅዱስ ኣቦ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ ብዛዕባ እቲ ማእለያ ዘይብሉ ሃብታም ባህርያትካ፣ ንሱ ድማ ምሕረትካ ክንዛረብ ከለና፣ ብቕድሚት፣ ብድሕሪት፣ ብላዕሊ፣ ብታሕቲ ብምሕረትካ ዝተኸበብና ህዝቢ፣ ናይ ምሕረትካ ኣድነቕቲ፣ ናይ ምሕረትካ ወደስቲ፣ ናይ ምሕረትካ ኣመስገንቲ፣ ናይ ምሕረትካ ገበርቲ ኮይንና ክንርከብ ሎሚ ንዓይን ኣሕዋተይን ክትረድኣና ጸልየ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ምሕረት ኣምላኽ። ኣምላኽ ኣቦ ምሕረት ተባሂሉ ተጸዊዑ ኣሎ። ኣቦ ዝብል ቃል ብዙሕ ግዜ ኣብ መጽሓፍ ቅዱስ ተደጋጊሙ ንረኽቦ ኢና። ኣቦ ምሕረት፣ ኣቦ ብርሃናት፣ ኣቦ ዘለኣለም፣ ኣምላኽ ኩሉ ጸጋ ተባሂሉ ተጸዊዑ ኣሎ እግዚኣብሔር። እቲ ምሕረት ዝብል ቃል መብዛሕትኡ ግዜ ኣብ መጽሓፍ ቅዱስ ምሕረታት ብብዙሕ ቁጽሪ እዩ ተጻሒፉ ዘሎ። ምሕረታት ስለ ዘይበሃል ኢና ምሕረት ኢልና ጥቕልል ነብሎ። ምሕረት ብዙሓት ከኣ ከምቲ ብኣምሆይ ዝበልክዎ ምስ በደልካ ይቕረ ክገብረልካ ከሎ እግዚኣብሔር ንሱ ምሕረት ጥራይ ከም ዝኾነ እሞ ካልእ ግን ምስ ምሕረት ዘይተተሓሓዘ ኮይኑ ዝመስለና ኩሉ ኣብዚ ምድሪ ዘሎ ነገራት ብምሕረት ኣምላኽ ዘሎ እዩ። ስለዚ እዩ ምሕረት ኣምላኽ ንኹሉ፣ ንኹሉ ሰብ፣ ኣብ ኩሉ፣ ኣብ ኩሉ ፍጥረት፣ ብኹሉ፣ ብኹሉ እንገብሮ ዘበለ ንዋሳወሶ ምሕረት ኣምላኽ ዘይብሉ ወላ ሓደ የለን። ንምሕረት ኣምላኽ ዘይነድንቕ እንተኾይና ስሒትና ኣለና። ወፊርና ክንኣቱ ምሕረት እዩ። ውላድ ክንወልድ ምሕረት እዩ። ዘሪእና ክንዓጽድ ምሕረት እዩ። እዚ ኣብ መጽሓፍ ቅዱስ ተጠቒሱ ኣሎ። ምሕረት ኣብ ኣሞጽ፣ ኣብ ሆሴ፣ እዚ ዝብለኩም ዘሎ ተጻሒፉ ኣሎ። ኣብ ሆሴ እሲ እንታይ ኢሉ ኣሎ ጠቒስዎ ዘሎ? ኣብ ምዕራፍ 14 ሲ እንታይ ኢሉ? ብምሕረት ዕጸዱ ኢሉ። ምሕረት እግዚኣብሔር ኣብ ኩሉ ነገራትና ተዘሪቡ ኣሎ። እግዚኣብሔር ይባረኽ። ኣብ ካልእ ጽሑፋት እውን ምሕረት ፈቱ መስዋእቲ ይኮነን ኢልዎም እዩ። ኣብ ሆሴዕ 6ይ ምዕራፍ። እግዚኣብሔር ይመስገን። ኣብ ኩሉ መዳያት ምሕረት። መጽሓፍ ቅዱስ ብትኽክል እንተ ደኣ ኣንቢብኩም ምሕረት እግዚኣብሔር ምስ ብዙሕ ተተሓሒዙ ኣሎ። ኣብ መጽሓፍ ቅዱስ ኢለኩም ዝሓለፈ ግዜ ብምሕረት ተተኪኡ ኣብ ስፍራ ምሕረት ኣትዩ ዘሎ ቃላት በዓል ርሕራሐ፣ ድንጋጼ፣ ሓበጭበጭ ክብለካ ከሎ ከብድኻ። ጎይታ የሱስ ክርስቶስ ሲ ብዙሓት ግፉዓትን ፋሕ ዝበሉን ሓላው ዘይብለን ኣባጊዕ ሪኡስ ደንገጸሎም። ድንጋጽ ሓበጭበጭ ኢሉ ኸብዱ እዩ ዝብል ማቴዎስ 9ይ ምዕራፍ ካብ 35 ክሳብ 38። ኣብቲ ምሕረት ከዓ ሳህሊ ዝብል ተኪኡ ኣብ መጽሓፍ ቅዱስ እትይዎ ኣሎ። ሕያውነት፣ ብሕያውነት ኣምላኽ ሰብ ይኣቱ ይወፅእ። ዓመፅ፣ በደል፣ ኣበሳ እናገበረ ኸሎስ ሕያውነቱ ፀሓይ ብምብራቕ፣ ዝናብ ብምዝናብ ዘድልዮ ክገብር ወፊሩ ክኣቱ ይድንግጸሉ እግዚኣብሔር ንሰብ። ንሱ ሕያውነት እዩ። ሰብ ኣየስተውዕልን እዩ፣ ግን ብርእሱ ዝኣቱ ዝወፅእ ዘሎ እዩ ዝመስሉ። ካብ ሕያውነት ኣምላኽ እዩ፣ ካብ ሰናይነት ኣምላኽ እዩ። His goodness, his mercy, his pity, his compassion፣ ምሕረቱ፣ ርሕራሔኡ፣ ድንጋጺኡ፣ ለውሃቱ፣ ሕያውነቱ፣ ካይንድነስ። ስለዚ ርሕራሔ፣ ድንጋጼ፣ ሳህሊ፣ ሕያውነት፣ ሰናይነት፣ ለውሃት፣ እዚ ኩሉ ኣብ ምሕረት ከም ዝተጠቕለለ ደጊመ ኸስምረልኩም እፈቱ። እግዚኣብሔር ብምሕረት ሃብታም ኢልዎ ኣሎ። እቲ ብምሕረት ሃብታም ዝኾነ ኣምላኽ ግና በታ ዘፍቀረና ዓባይ ፍቕሩ፣ ኤፌሶን 2:4 ስጋዕ 6፣ ሃብታም ብምሕረት ንዝዓመፀ እኳ እግዚኣብሔር፣ ብፍላይ ጣዖት ንዘምልኽ ቀና ኣምላኽ ስለ ዝኾነ ይቐጽዕ እዩ። ካልኣይ፣ ሳልሳይ ክሳዕ ራብዓይ ወለዶ ይቐጽዕ። ምሕረቱ ግና ን1000 ወለዶ። ኣብ ምሕረቱ ሰፊሕ እዩ። ክርኡ ንቕጽበት ዓይኒ እዩ። ጸጉኡ ኸ ንውሉድ ወለዶ፣ ውሉድ ወለዶ እዩ ዝነብር። ኣብዚ በፂሑ እግዚኣብሔር ሃብታም እዩ። ኣንባቆም ኣብ ሳልሳይ ምዕራፍ ኣብ ማእከል ቁጥዓኻ ምሕረት ዘክር ኣታ እግዚኣብሔር፣ ዋላ እንተተቆጣዕካስ ምሕረትካ እንተዘኪርካ እዩ ክትምለስ ትኽእል እምበር ብኡ ኣይትቐጽል። እስከ ሓንሳእ ብዛዕባ ምሕረትካ ክብል ከሎ ንርኢ። ሓንሳእ ሓንሳእ እግዚኣብሔር ስቕ ክብል ከሎ ከም ኣብ መዝሙር ዳዊት 77፣ እግዚኣብሔር ዶ ምሕረቱ ብኹራ ዓፂዎ እዩ፣ ጸጉኡ ዶ ተወዲኡ እዩ ክሳዕ እንብል? ኖ፣ ብምሕረት ተኸቢብና ኣለና። ይረዳኣና፣ ይረዳኣና፣ እታ ተጨንቐና ነፍስና እያ ከምኡ ትገብር እምበር ምሕረት ኣምላኽ ኣይተወደአን። ጭራሽ ዘይጠፋእናስ ምሕረት እግዚኣብሔር እዩ፣ ጸጋ ኣምላኽ ኢሉ ኣንባቆም ባ ደጉዓ ኤርምያስ ምዕራፍ 3 ምሕረቱ ኣይተወደአን። እግዚኣብሔር ኣቦ ምሕረት እዩ። ኣምላኽ ኩሉ ምጽንናዕካ እዩ። ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ፍቕዲ 3፣ ኣብኡ ጳውሎስ ምሕረት ኣምላኽ ምጽንናዕ ኣምላኽ ስለ ዝረኣየ እኮ ብኡ ጀሚርዎ። ብምሉእ እቲ መጽሓፍ ተንቢብኩሞ ክንደይ ላዕልን ታሕትን፣ ክንደይ ውረድ ደይብ፣ ክንደይ ፈተናታት ስለ ዝበጽሖ እዩ ኣቦ ምሕረትን ኣምላኽ ኩሉ ምጽንናዕን ኢሉ ንእግዚኣብሔር በዚ ስም እዚ ክጽውዖ ፈትዩ ዘሎ ሃዋርያ ጳውሎስ ይብል ኣለኹ። ኣብ ካልኣይ ቆሮንጦስ ምዕራፍ 1 ፍቕዲ 3፣ እግዚኣብሔር ኣምላኽ ብጸበባና ዘበለ ዘጸናንዓና፣ ነቶም ኣብ ጸበባ ንዘለዉ ሰባት ከመይ ጌርና ምጽንናዕ ምእንቲ ካብ ኣምላኽ ክንመሃር ንሱ ቅድም ኣባና ጀሚሩ ይብል። እግዚኣብሔር ይባረኽ፣ ስሙ ብሩኽ ይኹን። እሞ ምሕረታት ኢሉ ከም ዝገለጾ ተዛሪቡ ኣሎ። ትፈልጡ ዲኹም? ጸጋ ብየሱስ ክርስቶስ ቅድሚ ውድቀት ኣቐዲሙ ዝርኢ ስለ ዝኾነ ኣምላኽ ንጸጋ ብኸምኡ ንዝወሃብ ንዘይግብኦ ልዕሊ እቲ ዝግብኦ፣ ንዘይግብኦስ ልዕሊ እቲ ዝግብኦ፣ ልዕሊ እቲ ትጽቢቱ ዘይግብኦ እናፈለጠስ ልዕሊ እቲ ዝግብኦን ትጽቢቱን ምሃብ ንሱ ጸጋ ይበሃል እሞ ካሪስ ተባሂሉ ኣሎ። እሞ ጸጋ ቅድሚ ምስራት ዓለም፣ ቅድሚ ውድቀት ብየሱስ ክርስቶስ ተዳለወ ምዃኑ ኣብ ኤፌሶን ምዕራፍ 1 ካብ 4 ስጋዕ 6ን ኣብ ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1 ቁጽሪ 9ን ካልእ ካልእ እውን ክንጠቅስ ንኽእል ኢና። ቅድሚ ምስራት ዓለም፣ ቅድሚ ውድቀት ምሕረት ግን ኢለኩም ከምቲ ብኣሞይ ዝበልኩኹም ኣብ መዝሙረ ዳዊት 136 ፍጥረታት ክፈጥር ከሎ ነዛ ብዲያብሎስ ዝተባላሸወት ባሮን ጥራያን በረኻን ዝነበረት ሓዲሱ ፍጥረታት ፈጢሩ ኣጸቢቑ ኣለሚዑ ኣብኣ ሰብ ፈጢሩ ኩሉ ዝዋሳወስ ዘበለ ካብ ምሕረት ኣምላኽ ዝተላዕለ ዋላ ክንድሕን ከይተረፈ ካብ ምሕረቱ ተላዕለ። ሎሚ እኮ ኣለዉ ክርስትያናት እግዚኣብሔር ናብ ምድሪ ክመጽእ እንተ ደኣ ኮይኑሲ ፍቓድ ንሰብ ክሓትት ኣለዎ። እሞ ኣብ ኢድ ሰይጣን ዝወደቐ ሰብ ደኣ እሞ ኣምላኽ ተዘይረዲእዎሲ፣ ኣምላኽ ተዘይተዛሪብዎስ መን እዩ ከድሕኖ? ዝሞተ ዶ ባዕሉ ክትስእ ይኽእል እዩ? እኳ ደኣ ኣምላኽ እዩ ዋና ሰማይን ምድርን። ኣምላኽ ሰማይን ኣምላኽ ምድርን እዩ እግዚኣብሔር። ጸዊዕዎም። እግዚኣብሔር ተመስገን ይኹን። ካብ ምሕረቱ ተላዒሉ እዩ። ንበዓል ኣብርሃም ክጽውዖ እንከሎ ጣዖት እናምለኹ እዩ ጸዊዕዎ። እንታይ ርኢ ኣሎ? ወላ ሓንቲ። ምዉታት፣ ገና ምዉታት ከለና እቲ ብምሕረት ሃብታም ዝኾነ ኣምላኽ በታ ዘፍቀረና ዓባይ ፍቕሩ ንዓና ብበደልና ምዉታት ከለና፣ ምዉታት ከለና ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። እቲ ጸጋ ቀደም ብክርስቶስ ተዳለወ እዩ። ግን ምሕረትን ፍቕርን ነዚ ክገብር ኣበጊስዎ። ብምሕረት ሃብታም። ኣብ ኤርምያስ 31 ካብ 1 ስጋዕ 3 ክሳዕ 4 እንታይ እዩ ዝብል? ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ብምሕረት ሰሓብኩኺ። ኣቐዲሙ እግዚኣብሔር ንሰብ ከም ዝወድቕ ፈሊጡስ ናይ ፍቕሩ መግለጺ፣ ናይ ምሕረቱ መግለጺ ኣቐዲሙ ናይ ጸጋ ማዕከን ኣብ ክርስቶስ ኣዳልዩ። ኣብ ክርስቶስ ጸጋ ኣሎ። ኣብ ክርስቶስ ተዘየሊና ጸጋ የለን። ኣብ ክርስቶስ እዩ። በቲ ኣብ ክርስቶስ የሱስ ዘሎ ጸጋ ደልድል። ብጸጋ ክንመላለስ ተደኣ ኮይኑ ክርስቶስ እዩ። ንዕኡ ክንግዛእን ብኡ ክንምራሕን ርእስና ከነፍቅድ ዘለና። ሽዑ እቲ ጸጋ ካብ ክርስቶስ እዩ ዝፍልፍል፣ ማእለያ ዘይብሉ። ካብ ምልኣቱ ተላዕለ ጸጋ ኣብ ልዕሊ ጸጋ ተቐበልና። ወንጌል ዮሃንስ ምዕራፍ 1 ካብ 16 ክሳዕ 17። እንደገና ሮሜ ምዕራፍ 5 ፍቕዲ 15 ስጋዕ 17። እግዚኣብሔር ይባረኽ፣ ስሙ ብሩኽ ይኹን። እምበኣር ምሕረት ዘይኣትዎ የለን። ኣብ ኩሉ መዳይ ምሕረት ኣምላኽ ክንርኢ ንኽእል ኢና። ኣዒንትና እንተ ደኣ ተኸፊቱ ምሕረት ኣምላኽ ኣብ ኩሉ መዳይ ህይወት ወዲ ሰብ፣ ወዲ ኣዳም፣ ኣብ ኩሉ ፍጥረት ምሕረት ኣምላኽ ዘይብሉ የልቦን። ለውሃቱን ሕያውነቱን ምሕረቱን ኣብ ህይወት ወዲ ሰብ ይግለጽ። ኪዳንን ምሕረትን መኻይድ እዩ። እግዚኣብሔር ኪዳን ክገብረልና ከሎ ዋላ ኣብ ንሓደድና ሰብኣይን ሰበይትን ጉድለት ዘይብልና ኣይኮነን። ካብ ምሕረት ተላዕለ እቲ ኪዳን ዝቐውም። ምሕረት የለን፣ ኪዳን የለን። ኪዳንን ምሕረትን ኣብ ዘፍጥረት ማይ ኣይሂ ገይሩ ከየጥፍኦ ነሰብ ንኖህ ኪዳን ክኣትወሉ ከሎ ድሕሪ ሕጂ ሓጋይን ክረምትን መዓልትን ለይትን ብርሃንን ጸልማትን ከም ኣርባዕተ ወቕትታት ክኸውን ኪዳን ኣትየ ኣለኹ ኢሉ ካብ ምሕረቱ ተላዕለ። ኣብ ታሽዓይ ምዕራፍ ከምኡ ኣትዩ ኣሎ። ኣብ ዘዳግም ሻውዓይ ምዕራፍ ኪዳንን ምሕረትን፣ ኣብ ነህምያ ኪዳንን ምሕረትን፣ ኣብ ዳንኤል ኪዳንን ምሕረትን ክጽልዩ ከለዉ ኪዳንካን ምሕረትካን ዘክር እናበሉ እዮም። እቲ ብምሕረት ዝኣተኻዮ ኪዳን ምስ ደቂ እስራኤል ኪዳን ክኣቱ ከሎ ኣብ ብሉይ ኪዳን ይኹን ሕጂ ብየሱስ ክርስቶስ ንዓይ ንዓኻትኩምን ኪዳን ክኣትወልና ከሎ ካብ ምሕረቱ ተላዕለ። እዚ ምእንታኻትኩም ጽባሕ ዝፈስስ ደመይ እዩ ክብል ከሎ እቲ ንወስዶ ስጋን ደሙን ካብ ምሕረቱ ተላዕለ። ንኣምላኽ መስዋእቲ ጌርና ስጋና ከነቕርበሉ ከለና ብምሕረት እዩ ዝቕበል። ምልኣት ስለ ዘለዎ ኣይኮነ። ኣብዚ መዋት ስጋና ጉድለት ስለ ዘሎ ስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ እዩ። እግዚኣብሔር ይመስገን። ሳህልን ምሕረትን መኻይዲ ኢለኩም ኣለኹ። ምሕረትን እምነትን መኻይዲ እዩ። ምሕረትን ይቕሬታን፣ ምሕረትን ሓቅን፣ ምሕረትን ፍቕርን፣ ምሕረትን ፍርድን፣ ምሕረትን ኣገልግሎትን። ስለምንታይ ኣገልግሎትና ንቕጽል ኣለና ኢሉ ጳውሎስ? ምሕረት ስለ ዝወረደና፣ እዛ ኣገልግሎት እዚኣ ካብ ትህልወና ኣይንሕለልን ኢና ኢሉ። ኣገልግሎትና ክንቅጽል ምሕረቱ እዩ። ምሕረት እግዚኣብሔር። እዚ ኣብ ካልኣይ ቆሮንጦስ ምዕራፍ 4 ካብ 1 ስጋዕ 3 ተጻሒፉ ኣሎ። ምሕረትን ጽቡቕ ግብርን ኣብ ሉቃስ 7፣ ኣብ ሉቃስ 10፣ ኣብ ካልኣይ ጢሞቴዎስ ምዕራፍ 1 ምስ ሰናይ ግብሪ ተታሒዙ ኣሎ። እቲ ሚእቲ ሓለቓሲ እዚ ቤት መቕደስ ይሰርሓልና፣ ንህዝብና ድማ ይፈቱ እዩ። እዚ ሚእቲ ሓለቓ ሮማዊ ወዱ እንተሓመሞሲ ጽቡቕ ክትገብረሉስ ይግባእ እዩ ኢሎም። ካብ ምሕረቱ ተላዕለ ኸዓ ወዱ ማለት ባሪኡ ፈዊስሉ ነቲ ሚእቲ ሓለቓ ኣብ ሸውዓይ ምዕራፍ። ክብሪ ንስሙ ይኹን። ብጫየይ መን እዩ? ናይ ዘለኣለም ህይወት እንታይ ክገብር ይግባኣኒ ኢልዎ ሓደ ጸሓፍ ሕጊ። ናይ ዘለኣለም ህይወት ክትኣቱ እቲ ጽሑፍ እንታይ ይብል? እንታይ ተንብብ? ኣይትቕተል፣ ኣይትዘሙ፣ ኣይትመንዝር፣ ኣቦኻን ኣዴኻን ኣኽብር፣ ኣይትሓሱ፣ ኣይትመነ፣ ኣይትዓምፅ። ምኺድ ከምኡ ግበር ብህይወት ክትነብር። ተኻልኣይታ ንዓኣ ትመስላ ድማ ንብጫይካ ከም ነብስኻ ኣፍቅሮ ኢሉ። ርእሱ ከኽብር ወይ ከጽድቕ ኢሉሲ እሞ ብጫይ መን ኢሉ? ብጫይ እሞ ክነግረካ ዶ? ሓደ ካብ የሩሳሌም ናብ ያሪኮ ክኸይድ ከሎ ኢድ ከተርቲ ወዲቑ። በዛ መንገዲ እዚኣ ከዓ ብዙሓት ሓሊፎም። ካህን ሓሊፉ፣ ሌዋዊ ሓሊፉ። እንታይ መቕደስ ናብ የሩሳሌም እንዲዮም ዝኸዱ ዘለዉ? ንሱ ካብ የሩሳሌም ናብ ያሪኮ፣ ንሳቶም ከዓ ቅዳሴ ክገብሩ፣ ዕጣን ክዓጥኑ ንእግዚኣብሔር ይጎዩ። እዚ ሰብኣይ ወዲቑ እናረኣዮ ካህን ሓሊፉ ርእይዎ ሓሊፉ፣ ሌዋዊ ከይዱ ርእይዎ ሓሊፉ። ሓደ ሳምራዊ ብዓሌት ግና ንሓድዶም ዝጋጨው፣ ብዓዲ እኳ ዘይራኸቡ፣ እቲኦም ነቲኦም ዝንዕቅዎም፣ እቲኦም ከዓ ነቲኦም ዝሰግዎም፣ ኣይትቕረቡና ዝብልዎም። ብፍላይ እቲ ኣይሁዳዊ ነቲ ሳምራዊ ዝንዕቆ። ግን እቲ ወዲቑ ዘሎ ኣይሁዳዊ፣ እቲ ዝነዓቕ ሳምራዊ ወሪዱ ካብ ኣድጉ፣ ቁስሉ ሰፊፉ፣ ዘይትን ወይንን ኣፍሲሱ፣ ኣልዒሉ ኣብ ኣድጉ ወጢሑ፣ ናብ መሕደር ኣጋይሽ ወሲዱ፣ ዝኽፈል ከፊሉ፣ ድሕሪ ሕጂ ድማ ተኻናኸኖ ኢሉ። ድሓር ክምለስ እየ እሞ ዘውፃእካዮ ዘበለ ኩሉ ክኸፍለካ ኢሉ። እሞ ብጫይ ዝኾኖ መን እዩ? እቲ ካህን? እቲ ሌዋዊ? መን ኢሉ? ዋ፣ እዚ ጽቡቕ ዝገበረሉ፣ እዚ ምሕረት ዝገበረሉ ኢሉ። ምሕረት፣ ምሕረት። ወዲ ዳዊት መሓረኒ ኢሉ። ኣብታ ምዕራፍ እቲኣ። ኣብ ሉቃስ 10ይ ምዕራፍ። ወዲ ዳዊት መሓረኒ። ዓይኑ ክፍወስ እኳ እዩ። ፈውሲ ምስ ምሕረት፣ ጽቡቕ ግብሪ ምስ ምሕረት። ኣብታ ሉቃስ ምዕራፍ 1፣ ምዕራፍ 2 እንተንቢብኩም፣ ኤልሳቤጥ መኻን ነይራ፣ ውላድ ምስ ወለደት፣ እቶም ዝበጽሕዋ እንታይ ድዮም ኢሎም? እግዚኣብሔር ንኤልሳቤጥ ምሕረቱ ኣዕብዩላ። ካብ ምሕረቱ ተላዕለ ይፍውሰና። ካብ ምሕረቱ ተላዕለ ጸጋ ይህበና። እነገልግለሉን እንግልገለሉን ካብ ምሕረቱ ዝተላዕለ እዩ። ንምሕረት እግዚኣብሔር ኣድንቕ። ምሕረቱ እግዚኣብሔር ሰናይ እዩ። ምሕረቱ ንዘለኣለም ይነብር እዩ እሞ ኣመስግንዎ እዩ ዝብል። ኣብ ብሉይ ይኹን ኣብ ሓድሽ እግዚኣብሔር ይመስገን። ኣብ ጢሞቴዎስ ዝበልኩኹም ካልኣይ ጢሞቴዎስ፣ እዚ ሰብኣይ እዚ ኩሎም ፈሪሆም ገሊኦም ሓዲጎም ክኸዱ ከለዉ፣ ሓደ ፍሉይ ሰብኣይ ግን ንጳውሎስ ናብ ቤት ማእሰርቲ ኸይዱ ደልዩ ሰናይ ግብሪ ክገብረሉ፣ ከመይ ኣለኻ ክብሎ ከሎ፣ ንቤቱ ኣምላኽ ምሕረት ይግበር ከም ዝኣመሰለ ሰብ ኢሉ ኣብ መጽሓፍ ክሳዕ ዝጸሓፍ ዝመስከረሉ ካልኣይ ጢሞቴዎስ ምዕራፍ 1 ቁጽሪ 15፣ እቶም ኣብ እስያ ዘለዉ ኩላቶም ካባታቶም ከዓ ፊጌሎስን ህርሜጌኔስን ከም ዝኸድዑኒ እዚ ትፈልጥ ኣለኻ። እቲ ሓደ ይኸድዕዎ፣ በቲ ሓደ ኸ መጺኦም ኣብ ቤት ማእሰርቲ ኣብቲ ናይ መጨረሽታ ህይወቱ ትሓልፈሉ። ኦነሲፈሮስ ናብ ሮማ መጺኡ፣ ናብ ሮማ መጺኡ ካብ ርሑቕ ቦታ ኣዝዩ ደለየንን ረኸበንን። ኣበይ ኮን ይህሉ ኾን? ኣበየናይ ማእሰርቲ ኮን ተኣሲሩ? ጳውሎስ ተኣሲርዎ ዘሎ ኣብቲ ሞት ዝተፈርደሉ፣ ኣብቲ ንሕልፈት ዝፍረድሉ፣ ሰብ ኣብ ዘይረኽቦ ደልዩ ብዙሕ ሳዕ ኣፍሕሽውለይ ማለት ብዝጎደለ ዘበለ ኩሉ ኣጆኻ ኢልዎ። ኣጆኻ ጥራይ ድዩ? ብዘድልዮ ዘበለ ኩሉ ተኸናኺንዎ። ኣፍሕሽውለይ፣ በቲ መቐውሐይ እውን ኣይሓፈረን። እሞ እግዚኣብሔር ንቤቱ ምሕረት ይሃብ። በታ መዓልቲ እቲኣ ምሕረት ካብ ጎይታ ክረክብ እግዚኣብሔር ይሃቦ። ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበልጽ ንስኻ ትፈልጥ ኢኻ። ካብ ኤፌሶን ሲ ናብ ሮማ ኸይዱ በፂሑ። እግዚኣብሔር ጠምየ ዘይብላዕኩምኒ፣ ጸሚኤ ዘየስተኹምኒ፣ ተኣሲረ ዘይበጻሕኩምኒ ክብለና ከሎ ሲ ምሕረት ዶ ንገብር ነቶም ተኣስሩ? ዝከኣለና ዶ ወይስ ንሓፍር? ብኦ ምሕፋር እኮ ብክርስቶስ በቲ ዝኣመንዎ ምሕፋር ማለት እኮ እዩ። ኣይትሕፈር፣ ኣይትሕፈር። ንሕና ኣብ ርሑቕ ዘለና እውን ብዘድሊ ዘበለ ክንከናኸን ከነገልግል ይግባአና እዩ። ኩሉ ክርስቲያን ዘበለ ኣብ ማቴዎስ ምዕራፍ 25 ድሕሪ እቲ ቤተ ክርስቲያን ምውሳድ እሞ ምስቶም ቅዱሳን ናይ መጨረሻ ምምጻእ ምስ መጸ፣ ውግእ ምስ ተወድአ፣ ናይ ኣርማጌዶን ውግእ ተወዲኡ ድማ ፍርዲ ነቶም ኣሕዛብ ክወሃብ ከሎ፣ ነቶም ጸረ ክርስቶስ ኣሳዲድዎም ኣብዚ ሕጂ ፔትራ ተባሂሉ ዘሎ ኣብ ቦታ ዮርዳኖስ ዝበሃል ሃገር፣ ጆርዳን ዝበሃል ሃገር ብዙሕ መዕቆቢ ዝኸውን ጎዳጉድታት በዓታት ኣሎ እሞ ናብኡ ክሃድሙ እዮም። ከምቲ ብራእይ ዮሃንስ 12 ተጻሒፉ ዘሎ ኣብኡ ዝምግብዎም ሰባት ተሓቢኦም ድዮም ብግልጺ ካብቲ ጸረ ክርስቶስ ከይፈርሁ ነዚኦም ምስ መጸ ካብዞም ንኣሽቱ ንሓደ ዝገበርኩምሉ ንዓይ ከም ዝገበርኩምለ ጠምየ ኣብሊዕኩምኒ፣ ጸሚኤ ኣስቲኹምኒ፣ ተዓሪቐ ከዲንኩምኒ፣ ዓሪቐ ከዲንኩምኒ፣ ተኣሲረ በጺሕኩምኒ፣ ሓሚመ በጺሕኩምኒ ኢሉ ምሕረት ክገብረሎም ከሎ ኣብ ማቴዎስ 25 ይብል ኣለኹ ካብ 31 ክሳብ 46 ናይ ዘለኣለም ህይወት ምሕረት ኣብ ግዜ ፍርዲ ትምካሕ እሞ በዚ ኣምላኽ ንቤትና ምሕረት ክገብር እዚ እንተገበርና ምሕረቱ ኣባና ይዓቢ። ምሕረት እግዚኣብሔር ተዘሪቡ ዘይውዳእ ደስ ዘብል መልእኽቲ እዩ። ክብሪ ንስሙ ይኹን። ኣብ ውግእ ክዋግኡ ከለዉ በዓል ዮሳፋት ሲ ፈሪሆም ናብ ኣምላኽ ጸልዮም። ብምንታይ እዮም ስዒሮም? መዘምራን ኣጆኹም እግዚኣብሔር ትውግእ ናይ እግዚኣብሔር እሞ ኣይትፍርሁ። መዘምራን ኣብ ቅድሚት ኣምሪሖም ምሕረቱ ንዘለኣለም ይነብር እዩ፣ እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እናበሉ ኣብ ፍርሃት ከለዉ ኣብ ጭንቀት ከለዉ ነቲ ክውደስ ዝግብኦ እግዚኣብሔር ነቲ ሞሳ ዝግብኦ እግዚኣብሔር ምሕረቱ እናድነቑ እግዚኣብሔር ኣይተዋግኣሎም። ኣብ ግዜ ውግእ ምሕረት ይቕረታ ክንገብር፣ ክንጽሊ፣ ከነገልግል ኩሉ ካብ ምሕረት ሰናይ እንተገበርና እውን ካብ ምሕረቱ ዝተላዕለ እዩ። እግዚኣብሔር ዝተመስገነ ይኹን። እሞ ኣገልግሎትና ክንቅጽል ዝገብረና ዘሎ ምሕረት ኣምላኽ ስለ ዝኾነ ነዚ ምሕረት እዚ እናድነቕና ኣብ ጸሎትና ኣብ ምስጋናና ብዛዕባ ምሕረቱ ከነመስግን ይግባአና። ኣንባቆም ተስፋ ምስ ቆረጸ ኢለኩም ኣብ ትንቢት ኣንባቆም ኣብ ደጉዓ ኤርምያስ ይቕሬታ እቲ ነቢ ኤርምያስ ኣብ ድጉዕኡ ኣብ ብኽያቱ ኣብ ሓዘኑ ጸልማት እኳ እንተኸበበኒ ተስፋ እኳ እንተሰኣንኩ ኢሉሲ ንኣምላኽ ምሕረቱ ዘኪሩ እዩ። እምበኣር ጭራሽ ዘይጠፋእና ጸጋ እግዚኣብሔር እዩ ኢሉ ኣይክንጠፍእን ኢና ካብ ምሕረቱ ተላዕለ ምሕረቱ ስለ ዘይውዳእ ኢሉስ ንዕኡ ከንብቦ ደስ ይብለኒ። ደጉዓ ኤርምያስ ሳልሳይ ምዕራፍ ካብ ቁጽሪ 19 ሽጋረይን ኮብለል ምባለይን እቲ ዕረን መርዝን ዘክር። ነፍሰይ ከይባተኸት ትዝክሮ ኣብ ውሽጠይ ከዓ ደኒና ኣላ። ውሽጣዊ ሰቡ ደኒኑ እዚ ኣብ ልበይ ኤንብር ስለዚ ከዓ ተስፋ ገብር ኣይናይ ምሕረቱ ኣይተወድአን እዩ እሞ ጥራስ ዘይጠፋእና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃንካ ድማ ዓብዪ እዩ። ነፍሰይ ግደይ እግዚኣብሔር እዩ፣ ስለዚ ብኡ ተስፋ እገብር ትብል ኣላ። እግዚኣብሔር ነቶም ዝጽበይዎ ነታ ትደልዮ ነፍሲ ሰናይ እዩ። ንምድሓን እግዚኣብሔር ተስፋ ምግባርን ብህድኣት ምጽባይን ሰናይ። ዕልቅጥ ዝበለካ ኣሎ ተስፋ ዝቆረጽካ ምሕረቱ ይተወድእ። ኣብ ዙርያኻ ኸቢቡካ ኣሎ። ኣመስግን። ናብ ራህዋ ኸውፃእካ እሞ ብምሕረቱ እናተደነቕካ ስለ ምሕረት እግዚኣብሔር ዋላ ወፊርካ ክትኣቱ ዋላ ደቂስካ ክትስእ ምሕረት እግዚኣብሔር ምዃኑ ኣይትረስዕ። ክብሪ ንስሙ ይኹን። ኣይውዳእን እዩ። ምሕረት እግዚኣብሔር ኣይውዳእን። እግዚኣብሔር ተመስገነ ይኹን። ቁፅሪ የብሉን ብዛዕባ ምሕረት እግዚኣብሔር ተዛሪቦም ዘለዉ። ምድሪ ብሳህሊ እግዚኣብሔር መሊኣ ኣላ። እግዚኣብሔር ይባረኽ። ከምቲ ዝበልኩኹም ኣይትጨነቑ። ዕልቅጥ ክብለኩም ከሎ ምሕረቱ ዘክሩ። ጸሎት ክኣብየኩም ከሎ መዝሙረ ዳዊት 77 ኣንቢብኩም ኣነ እዚ እዩ ድኻመይ ይበሉ። ክበጽሖ ዘይከኣልኩ ኮይነ እየ ድኻመይ እምበር ምሕረት ኣምላኽ ኣይተወደን፣ ጸጋ ኣምላኽ ኣይተወደን ኢልኩም እንደገና ተሱ። እግዚኣብሔር ይመስገን። እግዚኣብሔር ብሩኽ ይኹን። እሞ ኣሕዛብ ስለ ምሕረቱ ንኣምላኽ የመስግንዎ፣ ምስ ህዝቢ ኮይንኩም ንእግዚኣብሔር ወድስዎ ኢሉ ኣሎ። እሞ እቲ ኣይሁዳዊ፣ እቲ ጽርኣዊ፣ እታ ሰበይቲ፣ እቲ ሰብኣይ፣ እቲ ዓብዪ፣ እቲ ንእሽቶ፣ እቲ ስልጡን፣ እቲ ተራ ሰብ ብምሕረት እግዚኣብሔር እናድነቐ ንኣምላኽ ክብሪ ይሃብ። ኣድላይ እንተኾይኑ ክንቅጽሎ ኢና። ኣብዚ ግን ወዲአ ኣለኹ። እግዚኣብሔር ይመስገን። እምበኣር ካብ ምሕረቱ ተላዕለ እግዚኣብሔር ክፍውሰኩም፣ ኣበሳኹም እናተናዘዝኩም። ኣብ ወንጌል ዮሃንስ ምዕራፍ 5 ሰኣን እምነቱ፣ ሰኣን ዓቕሙ ክፍወስ ዘይከኣለ ኣብቲ ቀላይ ሰሊሆም እንታይ ኢልዎ ኣሎ እቲ ቀላይ? ኣብ ቤት ሄስዳ ድማ ኣብቲ ቀላይ ሰሊሆም ዘይኮነ ይቕሬታ፣ ታሽዓይ ምዕራፍ እዩ ንሱ። ኣብ ሓምሻይ ምዕራፍ ወንጌል ዮሃንስ፣ ወንጌል ዮሃንስ ሓምሻይ ምዕራፍ እቲ ማይ መልኣኽ እናመፀ ዘንቀሳቐሶ ጎዩ ዝኣተወ ይፍወስ ነይሩ። ሓደ 38 ዓመት ዝሓመመ ሰብኣይ ግን ነይሩ። ቤት ሄስዳ ማለት ቤት ምሕረት ማለት እዩ እሞ ምሕረት እግዚኣብሔር ዝረኣየሉ ዝንቀሳቐሰሉ ሕጂ ከም ዝኾነ እመኑ። ኣታ ክትሓዊ ዶ ትደሊ ኢኻ ኢልዎ። ንሱ ይኮነን ሓቲትዎ። ብዙሓት ሓቲቶም እዮም፣ ፈውሰኒ፣ መሓረኒ፣ ኣንጽሃኒ፣ ኣንታ ኣምላኸይ እናበሉ ዝመፅኦም። እዚ ግን ፈጺሙ ዘይተጸበዮ ነገር ረኺቡሉ። እሞ ክትሓዊ ዶ ትደሊ ኢኻ? ከምዚ እንዲ ከምዚ ምኽንያት ከምዚ። ኖ፣ ኖ፣ ድሓን፣ ተስእ፣ ዓራትካ ኣልዒልካ ኺድ። ዘይተጸበዮ። ካብ ምሕረቱ ተላዕለ ሕጂ እውን ክፍውሰኩም ይኽእል እዩ። ንጸሊ። ቅዱስ ኣቦ፣ ካብ ምሕረትካ ተላዕለ ሕጂ ኣብ ኣደይ፣ ኣብ ኣቦይ፣ ኣብ ሓወይ፣ ኣብ ሓፍተይ ዘሎ ሓይሊ መርገም፣ ሓይሊ ሕማም፣ ሓይሊ ጸልማት፣ ቃንዛ፣ ስቓይ፣ ኣብ ደም ዘሎ ካንሰር፣ ኣብ ደም ዘሎ ኤድስ፣ ጸልማት፣ ኣብ ርእሲ ዘሎ መርዘን፣ ኣብ ሳምቡእ፣ ኣብ ልቢ፣ ኣብ መዓናጡ፣ ኣብ ማህፀን፣ ኣብ ጅማውቲ፣ ኣብ ኣካላት ዘሎ ሓይሊ ሕማም በየሱስ ስም ካብ ምሕረትካ ተላዕለ። በየሱስ ስም ብስልጣን ወዲ ኣምላኽ ኪዳ እታ ሕማም፣ ኪዳ እታ መርገም፣ ኪዳ እታ ኣርዑት ተሰበር። ሓይሊ ሕማም ብሓይሊ ስም የሱስ ተጸረግ። ውጣዕ ኣታ ጋኒን ርኹስ መንፈስ ልቐቆ ንሓወይ፣ ልቐቆ ንሓፍተይ፣ ልቐቃ ንሓፍተይ፣ ልቐቆ ነቦይ፣ ልቐቃ ነደይ በየሱስ ስም ኣሜን። ዝወደሐ።